ሓደጋታት ተሽከርከርቲ ጠንቆም ዝተፈላለዩ እኳ እንተኾኑ፣ መስተ ሰቲኻ ምምራሕ፣ ካብ ዓቐን ንላዕሊ ፍጥነት፣ ቀዳምነት ዘይምሃብን ሓደገኛ ኣመራርሓን፣ ኣብ ጥውይዋይ መገዲ ብናህሪ ምምራሕ፣ ኣብ ግዜ ግመ ነዊሕ መብራህቲ ዘይምጥቃም፣ ጉድለታት መኪና ከይፈተሽካ ምብጋስ፣ ኣብ ክቱር ድኻም እንከለኻ መኪና ምዝዋር ወዘተ ዝኣመሰሉ ገለ ካብቶም ኣብ ከተማን ካብ ከተማ ወጻእን ዝረኣዩ ጉድለታት እዮም። ኣብ ኣጠቓቕማ መቐነት ኣብዚ እዋን እዚ ደሓን ዝኾነ ምምሕያሻት እኳ እንተሎ፣ ፖሊስ ትራፊክ ምስ ረኣኻ ክትቅነት ተብተብ ምባል፣ ነቶም ኣብ ጎድንኻ ዘለዉ ሰባት ክዕጠቑ ዘይምዝኽኻር ካብቶም ክእረሙ ዘለዎም እዮም። ዳርጋ 80 ካብ ሚእቲ ክብል ይኽእል እየ፣ መራሕቲ መካይን ኤርትራ ዝጥቀምሉ ዘለዉ መስርሕ እዩ ማለት እዩ። እዚ ሲት ቤልት ናይ ብሓቂ ኣገዳሲ እዩ። ንመራሕ ማንኪና ኣዝዩ ሓጋዚ እዩ። ካልኣይ እውን ተበልና ሓቂ ኣይኮነን። ምኽንያቱ እዛ ናይ ሲት ቤልት ንብላ ዘለና እዛ እንታይ ኢኻ ትብሎ ተዓጣቒ ቁልፊ ምስታ ሰድያ ከረው ኢላ ትሕዞ ነቲ ውቲስታ። ምስኣ ጽቡቕ ገይራ ስለ ትሕዞ ሓደ ሓደ ቀዳማይ ነገር ካብ ድኻም ከማን ይድሕን እዩ። ንየማን ስለ ዘይተምጽ ንጸጋም ትብል ኣይትኽእልን ኢኻ፣ ንቕድሚት ክትድፋእ ኣይትኽእልን ኢኻ። ከምዛ ዘለኹ ኣነ ሕጂ ከምዚኣ ቀጥ ኣቢላ ስለ ትሕዞ ክልቲኡ ኢዱ ኣብ ስቴርሶ ተጠዓዒሙ ስለ ዝሕዝ ኣእጋሩ እውን ኣብቲ ናይ ፍሬንን ነዳድን ጽቡቕ ገይሩ ስለ ዝረግጽ ማለት እዩ፣ ንቕድሚኡ ጽቡቕ ኣመራርሓ ክመርሕ ይኽእል እዩ ማለት እዩ። ስለዚ ሲት ቤልቲ ሓጋዚ ናይ ኣውቲስታ እዩ፣ ድሕነት ናይ ሓደጋ ኸኣ እዩ። ሲት ቤልት ዘይምግባር ጠንቂ ይኸውን፣ እንታይ ዝብል ዘሎ ጠንቂ ዘይኮነ ዝኸውንስ ሓጋዚ እዩ፣ ሓጋዚ እዩ፣ ድሕነት እዩ ማለት እዩ። ስለዚ እዚ ክኸይድ በዚ ኢና ተተሓሒዞ ክኸይድ ዘለዎ ሓደ ኣውቲስታ ማለት እዩ፣ ሓደ መራሕ ማኪና። ሲት ቤልት ዓጢቕካ ክትጸንሕ ከለኻ ንዓኻን ንተሳፈርትኻን ድሕነት ኣለካ ማለት እዩ። ዋላ እውን እቲ ሓደጋ እንተተፈጸመ ምስ ቅድመኻ ዘሎ ስቴርሶ ክትጋጨ ኣይትኽእልን ኢኻ፣ ምስ ዳሽቦርድ ክትጋጨ ኣይትኽእልን ኢኻ፣ ምስ ተወንጭፍካ ብናይ ቤትሮ ክትጋጨ ምስ ቤትሮ ወይ ቤትሮ ጥሒስካ ስጋዕ ትኸደሉ እውን ኣሎ ከም ናህርኻ ማለት እዩ። ከጋጥመካ ዝኽእል ዝነበረ ትድሕን ማለት እዩ። እንድሕር ሲት ቤልት ዘይጸንሓካ ግን፣ እዚ መቐነት እንድሕር ዘይጸንሓካ ግን፣ ነቶም ምሳኻ ዘለዉ ከተድሕኖም፣ ንነብስኻ እውን ክትድሕን ኣይትኽእልን ኢኻ። ክትቃለስ እንታይ እታ ቀንዲ ጽቡቕ ገይሩ ስለ ዝሕዘካ ምስ መንደቕ ትቐስን። ቀዳማይ ነገር እቲ ውሽጣ ቅሳነት ስለ ዘሎ ብስቴርሶ ክቃለስ ይኽእል እዩ። ብእግሩ ከማን ፍርስዮንን ፍሬንን ክሕዝ ይኽእል እዩ። እንድሕር ዘይብሉ ጸኒሑ ግን ክቃለስ ይኽእል ይትረፍ ወይ ንየማን ሓንሳእ ስቴርሶ እንድሕር ሃሪምዎ ንሱ ናብ ሓደ ወገን ወዲቑ ኣሎ፣ መኪና ኸዓ ናብ ስራሓ ናብ ግጭታ ከይዳ ኣላ ማለት እዩ። እንድሕር ዓጢቑሉ እዩ ኮይኑ ግን ስለ ዘይንጸግ ካብኣ ዘይንጸግ ዝከኣሎ ምክልኻል ክገብር ይኽእል እዩ። እንተ ዘይከኣለ እውን ምናልባት እቲ ሓደጋ እንታይ ይኸውን? ኣብ ንብረት ጥራይ ይኸውን ማለት ትጋጮ እታ ማኪና እቶም ምስኡ ዘለዉ ይኹን ንሱ ይኹን ንገዛእ ርእሱ ቀሊል መጉዳእቲ ክበጽሖም እንተዘይኮይኑ ከቢድ መጉዳእቲ ክበጽሖም ኣይክእልን። ስለዚ እቲ ጥቕሚ ንሱ እዩ ማለት እዩ። ሳዕቤን ኣልኮላዊ መስተ ኣብ ምምራሕ ተሽከርከርቲ ብተደጋጋሚ ዝግለጽ እኳ እንተኾነ፣ ኣልኮላዊ መስተ ሰትዮም ክመርሑ ፖሊስ ትራፊክ ዝቕጽዑን ንኸቢድ ሓደጋ ዝቃልዑን ዘለዉ ግና ውሑዳት ኣይኮኑን። ኣልኮላዊ መስተ ናይ ምምዝዛን፣ ናይ ምስማዕን ከባቢኻ ናይ ምቁጽጻርን ጸገም ዘኸትል እዩ። ስለዚ እንተ ሰቲኻ መኪና ዘይምምራሕ፣ ክትመርሕ እንተኾይንካ ኸኣ ዘይምስታይ ዝብል ትራፊካዊ መርሕ ክዝውተር ዘለዎ እዩ። ልዕሊ ዝተፈቕደ ፍጥነት ብሓደገኛ ኣመራርሓ ዝሕምበቡ፣ ከም ሳዕቤኑ ኸኣ ሓደጋ ፈጺሞም ኣብ ህይወትን ንብረትን ክሳራ ዘውርዱ እውን ኣለዉ። ስለዚ ከምቲ መገዲ ጥዕና ዓመት ኪዶ ዝበሃል፣ ብሰላም ወፊሮም ብሰላም ክኣትዉ እንተ ደኣ ኮይኖም፣ ሃዲኦምን ተጠንቂቖምን ክመርሑ ይግባእ። ከም ብሂል እንታይ ኣሎ መስለካ? መስተ ሰቲኻ ተሽከርካሪት ኣይትምራሕ። ወይ ክትሰቲ እንተኾይንካ ኸዓ፣ ክትመርሕ እንተኾይንካ ኸዓ መስተ ኣይትስተ እዩ። ሕጂ መገሻ ኣለኒ ክመርሕ እየ ሎሚ ምስ ብፆተይ ከምስ እየ ገለ መለታት ትብል እንተኾይንካ ክትሰቲ የብልካ። ምክንያቱ ንስኻ ኮብካ ገለ መለ ስተ ምሶም ኣዕልል ተፃወት ከም ድላይካ። ንሶም ይስተዩ ከም ቃሕ ዝበሎም ዋላ ኸረቡ ዋላ ጢን ይበሉ ከም ድላዮም። ንስኻ ግን ክሰቲ ይብልካ። ውሕስነት ናቶም ንስኻ ኢኻ። ናይታ ማኪናኻ ውሕስነትን ናቶም ውሕስነትን ንስኻ ኢኻ ማለት እዩ። ሎሚ ንስኻ ከይሰተኻ ኣምሲኻ ንኩሎም ምስ ሰተዩ ምስ ወዳኡ ገገዝኦም ኣብፂሕካዮም ብሰላም ገዛኻ ትኣቱ ማኪናኻ ሓሽካ። ወይ ሃንደበት እውን ክሰቲ ትኽእል ኢኻ ኩልኻ ኮንካ። ነዛ ማኪና እዚኣ ዓፂኻ ግደፋ። ንስኻ ሳክስኻ ጌርካ ገዛኻ ኺድ ማለት እዩ። ንስኻ ኣይትለከም፣ ሰብ እውን ኣይትለክም ማለት እዩ። ወይ ከዓ ሎሚ ሰትየ ኣለኹ ኣይብልን እየ እንድሕር ኢልካ ሓደ መሓዛኻ ወይ ኣቦኻ ድዩ ብፃይካ ድዩ ዝኾነ ፀዊዕኻ ኣታ ንዓ ሰቲና ኣለና ሎሚ ጅሃዛ ማኪና ብወቅታ ናብፅሓና ኢልካ ክትከይድ ትኽእል ኢኻ። ዋላ ዓለም ኣይኮነን። ካብቲ ንዘለኣለም ስቅያት ኢኻ ትድሕን ዘለኻ ማለት እዩ። ሰብ ተቐቲልካ ዘሎ ሽግር ካብዚ ዝኸፍእ የለን እኮ። ብሰንኪ ታህዋኽ ናትካ ትፈጥሮ እዩ ማለት እዩ። ብሰንኪ ሸለልትነት ናትካ ትፈጥሮ እዩ ማለት እዩ። ኩሉ ስድራ ቤትካ እዩ ዝሳቐ በዛ ንእሽተይ ዝገበርካያ ጌጋ ማለት እዩ። ክንደይ ሽግር ከትረክብ ሰባት ይስንክሉ። ኣቦኦም መውት ሕጂ ቆልዑ ኣብ ገዛ ጥራይ እዮም ዝፀንሑ። ሰበይቲ ቆልዑ እታ ሒዛ ኣብ ገዛ እንታይ ትብላዕ እንታይ ትስተ ፀገም ኣሎ። ሰብኣይ ይኸይድ ሕክምና ተባሂሉ ተባሂሉ ይስንክል ዓዲ ይውዕል ካብቲ ስራሕ ይወፅእ። ብኸመይ ይኸይድ ሰብ እዚ? ስለዚ ሓደጋ ዝበሃል ነገር ኣዝዩ ከቢድ እዩ። ስለዚ ከቢድ ሓላፍነት እዩ ዘለዎ መራሕ ማኪና ማለት እዩ። ነዛ ማኪና ከም ድላይካ ከምቲ ግስታይ ከም ትቆፃፀራ ገይሩ ግስታይ ይሰማዓካ። ትኸዶ ዘለኻ ፍጥነት ኣይትቆፃፀርን፣ ምክንያቱ ስምዒት ኣለካ። ኪድ ኪድ ሕጂ ትኸይድ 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 መስተ እንታይ ይገብር ስርሑ ይሰርሕ ኣብ ሓንጎል ድዩ እንዳደኸምካ ኢኻ ትኸይድ። እቲ ሓንጎል እንዳደኸመ ይኸይድ፣ እቲ ኣእዳው እውን እንዳደኸመ ይኸይድ። ኣብ መንጎ ሕጂ ናይ ትኽስ ይመፅእ። ምክንያቱ ድሮ ሰትይዎ ኣሎ፣ ሰትዩ እቲ ሓንጎል በሪዝዎ ኣበላሽይዎ ስለ ዘሎ ደሓር ትኽስ ኢልካ ትፀድፍ ማለት እዩ። ወይ ከዓ ምስቲ ሓይሊ ተሰሚዑካ ትኸዶ ዘለኻ ምስ ሙሉእ ፍጥነትካ ሓደጋ ትጋጨ እሞ እቲ ዝኸበደ ሓደጋ ክኸውን ማለት እዩ። ስለዚ ሓደገኛ እዩ መስተ፣ ብፍላይ መስተ፣ መስተን እዛ ሲት ቤልትን ዝኾነ ምራሕ ማኪና እዚአን ልክዕ ከም ክሳይ ክጥቀመለን እዩ ዝግብኦ። ልክዕ ከም ዕለታዊ ክሳይ ዝገብረን እዩ ክጥቀም ዘለዎ ማለት እዩ። ጥሕሰታት ሕጊ ትራፊክ እንድሕር ተፈፂሙ እዚ ክንጠቕሶ ዝፀናሕና ኩሉ ተፈፂሙ ኣሎ ማለት እዩ። ምክንያቱ መስተ ተሰትዩ ኣሎ ማለት እዩ። እዚ ምልክታት ትራፊክ ተጣሒሹ ኣሎ ማለት እዩ። መቐነት እውን ኣይተገብረን ማለት እዩ። ስለዚ ኩሉ ነገር እዩ ተበላሽዩ ኣሎ ማለት እዩ። ጥሕሰታት ሕጊ ትራፊክ፣ ጥሕሰታት ምልክታት እንድሕር ኣልዩ ሳዕቤን ናቱ ከዓ ሓደጋ እዩ። ሳዕቤን ሓደጋ ከዓ እዛ ንሪኣ ዘለና እያ። ሞት፣ ከቢድ ስንክልና መፅእ ማለት እዩ። ስለዚ ጥሕሰታት ሕጊ ትራፊክ እናፈለጥካ ትገብሮ እዩ። እናፈለጥካ ብሸለልትነትካ ትገብሮ ስለ ዝኾነ ናይ ብሓቂ ሕብረተሰብ ነዚ ከምዚ ዝመሰለ ባዕልኻ ትገብሮ ስለ ዝኾንካ ባዕልኻ ኢኻ ከዓ ትፍውሶ። መዓስ ኢኻ ትፍውሶ? ሕብረተሰብ ገለ ብተመክሮ፣ ገለ ብትምህርቲ፣ ገለ ብልቦና፣ ኩሉ እቲ ሳይ ዝኾነ ሰብ ንሱ ንቕሓት ክድልብ ኣለዎ። ካብ ተመክሮኡ ክነቅሕ ኣለዎ። ብፆትካ ትርኢ ኣለኻ ክትንቀሳቐስ ከላ 10 ዓመት፣ 20 ዓመት፣ 30 ዓመት ኣውቲስታ ክህልወካ ይኽእል እዩ። ኣብዚ ዝረኣኻዮ ሕጂ ኣብዚ ዝረኣኻዮ ምንቅስቓሳትካ ክንደይ ሓደጋታት ኢኻ ሪእኻ? ክንደይ ሸለልትነት እንታይ ኮይኑ እታ ዝወዲ ከምዚ ይገብር ሰኣን ከምዚ እኮ እዩ ገለ መለ እንዳበልካ ዘጥረኻዮ ተመክሮ ንሱ ንገዛእ ርእሱ ንቕሓት እዩ ዝድልበልካ ማለት እዩ። እዚ ኩሉ ሕብረተሰብ ኣብዚ ናይ ጥሕሰታት ሕጊ ዝበሃል ንቕሓት ክድልብ ኣለዎ ማለት እዩ። ኣብ ማእከል ጽርግያ መኪና ደው ኣቢሎም ዘዕልሉ፣ ጽርግያ ዓጽዮም ብሞባይል ዝራኸቡን ናብ መንገዲ ኣጋርን ብሽክለታን ተጸጊዖም ዝሓልፉ፣ ኣብ መሰጋገሪ ኣጋር ዝርከበሉ ቦታ መካይን ደው ዘብሉ፣ ዝዕሽጉን ንኣጋር ዝዓግቱን ውሑዳት ኣይኮኑን። ብኸባቢ ኣብያተ ትምህርቲ፣ ብፍላይ ድማ ተምሃሮ ናብ ቤት ትምህርቶም ኣብ ዝኣትውሉን ዝፍደሱሉን እዋናት ዝያዳ ጥንቃቐ ዝሓትት እዩ። ኣብ ክንዲ ብሓደገኛ ኣመራርሓ ፍጥነትካ ቀኒስካ ምሕላፍ ተመራጺ እዩ። እንተኾነ፣ ኣብቲ ከባቢ ንዝተተኽለ ገደብ ፍጥነት ዝሕብር ታቤላ፣ እንተስ ብዘይ ምስትብሃል እንተስ ሸለል ብምባል ብናህሪ ብምጉዓዝ ንተምሃሮ ዘሰንብዱን ኣብ ልዕሊኦም ሓደጋ ዘውርዱ እውን ከም ተርእዮ የጋጥሙ እዮም። ብወገን ኣጋር ተጓዓዝቲ፣ ብፍላይ ኣብቶም ቀንድን ዓበይትን ጎደናታት ኣስመራ ዝረኣዩ ሸለልትነታት ኣይተሳእኑን። ካብን ናብን ማርቻቤዲ ንምስጋር ኣብ ክንዲ ዜብራ ማለት መሰጋገሪ ኣጋር ምጥቃም፣ ብማእከል ሸነን እናበልካ ምስጋር፣ ጥሩምባ መኪና ሰሚዕካ ምስ መራሕቲ መካይን ተመሊስካ ምግርጫው፣ ኣብ ጽርግያ ተኣኪብካ ምዕላል፣ ኣብ ማእከል ጽርግያ ንግዳዊ ንጥፈታት ምክያድ ይረአ። እዞም ተርእዮታት ከኣ ብዘይካቲ ኣብ ስራሓት ትራፊክ ዝፈጥርዎ ዕንቅፋታት ንሓደጋ እውን ዘቃልዑ እዮም። ጥዕና መኪናኻ ብግቡእ ዘይምፍታሽ ኣብ እዋን መገሻ ዝረአ ጠንቂ ሓደጋ ምዃኑ ብተደጋጋሚ ዝግለጽ እዩ። በዚ ጥሕሰት እዚ ዝኽሰሱ መራሕቲ መካይን ከም ዘለዉ እውን ጸብጻባት ፖሊስ ትራፊክ ዘረጋግጽዎ እዩ። ጥዕና መኪናኻ ፈቲሽካ ዘለዋ ጉድለታት ጸጊንካ ምጉዓዝ እቲ ኣገዳሲ ረቋሒ ንድሕነት እዩ። እዚ ማለት ሓደ መራሒ መኪና ቅድሚ ሞተር መኪናኡ ኣተሲኡ ዝንቀሳቐስ፣ ነቶም ኣገደስትን ንሓደጋ ከቃልዑ ዝኽእሉን ክፋላት መኪና ከም ልጓም፣ ጎማ፣ ስቴርሶ፣ መብራህቲ፣ ፍራቻ፣ ሞተር መኪና ብግቡእ ይሰርሑ ኣለዉ ዶ? ብቕዓቶም ከመይ ኣሎ? ንነፍሲ ወከፎም እናፈተሸ ከረጋግጽ የድሊ። ካብ ሓደጋ ምስ ኣጋጠመካ ምጥዓስ፣ ኣቐዲምካ ብቕዓት መኪናኻ ምፍታሽን ዘለዋ ጉድለታት ብኣግኡ ምጽጋንን ካብቲ ከጋጥመካ ዝኽእል ሓደጋ ከሎ ጌና ምክልኻልን ድሕነትካ ምሕላውን ስለ ዝኾነ ከነተግብሮን ከነዘውትሮን ይግባእ። ብፍላይ መራሕቲ ህዝቢ ዘመላልሳ ኣውቶቡሳትን ሚኒባሳትን ኣብ ኣመራርሓ ሸለልትነት ኣወጊዶም ብጥንቃቐ ክመርሑ፣ ልዕሊ ዓቐን ህዝቢ ኣሳፊሮምን ንብረት ጽዒኖምን ካብ ምጉዓዝ፣ ብኽቱር ናህሪ ካብ ምምራሕን ክቑጠቡ፣ ብዓብዩ ድማ ጥዕንኦምን ብቕዓት መኪንኦምን ብግቡእ ኣረጋጊጾም ክብገሱን ይግባእ። ቀዳምነት ዘይምሃብሲ ብዓንቀጽ 41 መሰረት ንዝኾነ ይኹን መራሒ ኣሽከርካሪት ተሽከርካሪት ሒዙ ኣብ ዝኸደሉ ግዜ ብቐራና መገዲ ንዝመጸት ተሽከርካሪት፣ ኣብ ደሴት ምዛር ዘላ ተሽከርካሪት፣ ኣብ ዜብራ ላይን ምስጋር ዘሎ ኣጋር፣ ካብ ካንሸሎኻ ክትወጽእ ከለኻ፣ ካብ ንእሽተይ መገዲ ናብ ዓቢ መገዲ ክትኣቱ ከለኻ፣ ኩሎም እዚኦም ቀዳምነት ሂብካ ተጓዓዝ እዩ ዝብለካ እቲ ሕጊ ማለት እዩ። ኣብዚኦም ዝኾነ ይኹን ሸለልትነት እንድሕር ደኣ ርኢኻ ወይ ታህዋኽ እንተ ደኣ ርኢኻ ግን እቲ ሓደጋ ፍጻሜ ብኣኻ ፍጸም ኣሎ ማለት እዩ። ስለዚ ቀዳምነት ምሃብ ኣብዞም ክንጠቕሶም ዝጸናሕና ዘይኮነስ ኣብ ኩሉ ኣሎ። ዋላ ክትከይድ ጸኒሕካ ንጸጋምካ ተኣሊኻ ተቋርጽ እንድሕር ኮይንካ ብቕድመኻ ትመጽእ ዘላ ማኪና ርኣያ፣ እቲ ቦታ ትእለዮ ዘለኻ ናታ እዩ። ንሳ እያ የማን መገዲ ሒዛ ትመጽእ ዘላ። ንዓ ቀዳምነት ከይሃብካ ካብቲ መገድኻ ለቒቕካ ኣብ ዘይመገድኻ ክትኣቱ ኣይትኽእልን ኢኻ። ስለዚ ኣብ ከምዚ ብዙሕ ነገር ኣሎ። እዚ ቀዳምነት ዘይምሃብ ዝበሃል ነገር ኩሉ ግዜ ኣውቲስታ ሃዲኡ ትዕግስቲ ገይሩ ብሰላም ኣብቲ ቦትኡ ክበጽሕ ከም ዘለዎ ክጓዓዝ ተዘይኮይኑ ታህዋኽ ዝበሃል እዩ። ታህዋኽ እዩ ዝረአ ሕጂ እዞም መንእሰያት ዘሎ ናህና ማራ ታህዋኽ እዩ። ታህዋኽ ዝበሃል ኣሎ። እዚ ቀዳምነት ዝበሃል ነገር ሕጂ ሰብ የጥቅዕ ኣሎ ማለት እዩ። ማራ መዓት ስታያት እዩ ዝፍጸም ዘሎ። በዚ ቀዳምነት ዘይምሃብ ንገዛእ ርእሱ ሲ 2066 ተሽከርከርቲ ተኸሲሰን ማለት እዩ። በዞም ሓለውቲ ተኸታተልቲ ፖሊስ ኤርትራ፣ በዞም ትራፊክ 914 ከዓ ሓደጋ ገይሮም ሕሰቦ። 914 ሓደጋታት ኣብ መንጎ እዚ ሕጂ ናይ ሞት ክህሉ እዩ፣ ከቢድ ሓደጋ ክህሉ እዩ፣ ስንክልና ክህሉ እዩ፣ ዕንወት ንብረት ክህሉ እዩ፣ ናይ ማንኪና ጨርሻ ምዕናው እውን ክህሉ እዩ ማለት እዩ። ስለዚ እዚ ጠንቂ እዚ ሕጂ ብምንታይ መጺኡ? ሰኣን ትዕግስቲ፣ ሰኣን ቀዳምነት ምሃብ ዝፍጸም ሓደጋ እዩ ማለት እዩ። ዝኾነ መራሕ ተሽከርካሪት ክንብሎ ንኽእል ኢና፣ መኪና ጥራይ ዘይኮነ። እቲ ጽርግያ ግሉጽ ምዃኑ ከየረጋገጸ፣ ህዝቢ ኣብቲ መገዲ ይንቀሳቐስ ምህላው፣ ትርምስ ምህላው፣ ብሽግለታ፣ መኪና፣ ገለመለታት ጻዕቂ ከም ዘለዎ ዝፈልጥ እንድሕር ኮይኑ፣ ፍጥነት ነክዩ ቀስ ኢሉ ክኸይድ እዩ ዝእዘዝ ማለት እዩ። ሓደገኛ ኣመራርሓ ንብሎ ዘለና ሕጂ እንታይ እዩ? እቲ ሓደገኛ ኣመራርሓ ኣበሃህልኡ ልክዕ ብዝመጾ በታ ኣብ ናጻ ዝኾነ ጎደና ሒዝዋ ዝመጸ፣ ንምሳሌ ኣብ ሰዓት 60 70 እናበለ እንድሕር ዝመጽእ ኣልዩ ኮይኑ፣ ናበይ ክምለስ ኣሎ? ናብ 30 20 ክምለስ ኣለዎ፣ እንድሕር ከምኡ ጻዕቂ ጸኒሕዎ ማለት እዩ። ስለዚ ጻዕቂ ህዝቢ እንዳረኣየ፣ ተምሃሮ ጽርግያ መሊኦሞ እንዳረኣየ፣ ሰባት ዝሰጋገር መሊኡ እንዳረኣየ፣ ብሽግለታ ማንኪና ጻዕቂ ዘየሕልፍ መገዲ፣ ናይ ትርምስ ናይ ተሽከርከርቲ ዘለዎ እንዳረኣየ፣ ክላክ እንዳገበረ ንዕኦም በታቲንዎም ዝኸይድ እንድሕር ኮይኑ እዩ ሕጂ እቲ ሓደገኛ ኣመራርሓ ዝበሃል። እዚ ሓደገኛ ኣመራርሓ እዚ ከዓ ከቢድ ሓደጋ እዩ ዘስዕብ ማለት እዩ። ምልክታትን ሕንጻጻትን ትራፊክ፣ እዚ እውን ምስቱ ምዕባለ ናይ ጽርግያን ምስቱ ምዕባለ ናይ ተሽከርከርትን ዝመጸ ሓደ መሳርሒ እዩ ማለት እዩ። እዚ መሳርሒ ከዓ እንታይ እዩ? ንድሕነት ሓደጋ እዩ፣ ካብ ሓደጋ ንምድሓን ዝትከል እዩ ማለት እዩ። ንምሳሌ ከምዚ ንሪኦ ዘለና ሕጂ፣ ኣብዚ ሕጂ ግዜ እኳ ቁሩብ ምስዚ ዘሎ ህሉው ኩነታት ታቤላታት እንዳሃሰሰ ወይ ከዓ እንዳተነቕለ የለን ይኸውን እንተሃለወ፣ ጽባሕ ንግሆ ክትካእ ዝኽእል ክስታይ እዩ። እዚ ካልኣይ ፖሊስ ማለት ካልኣይ ትራፊክ ኮይኑ ለይትን መዓልትን ኣብ ፈቐዶ ኣንጎለታት ኣብ ፈቐዶ ጽርግያ ኮይኑ ንሓደ መራሕ ማንኪና ዝሕብር፣ ንሓደ መራሕ ማንኪና ዘጠንቅቕ እዩ ማለት እዩ። እዚ ምልክታት፣ እዚ ሕንጻጻት ንብሎ ዘለና ኸዓ ኣብ ጸሊም ጽርግያ ኮይኑ ከም ስፍሓት ናይቲ መገዲ ብኽልተ ድየን ክኸዳ፣ ብሓንቲ ድያ ክትከይድ፣ ገለታት ኮይኑ ኣብቲ ቀጥ ዝበለ ሕንጻጽ ዘለዎ ከተቋርጽ የብልካን እዩ ዝብለካ ዘሎ። ኣብቲ ቁርጽ ቁርጽ እናበለ ዝኸይድ ዘሎ እንድሕር ኮይኑ ግን ኣብቲ ዝተቖርጸ መኣዝንካ ክትቅይር ወይ ክትሰጋገር ትኽእል ኢኻ እዩ እቲ ናይ ጽርግያ ክስታይ። ካልእ ምስኡ ተተሓሓዘ ቀንድን ኣገዳስን ከዓ እዚ ዜብራ ላይን፣ ዜብራ ላይን ወይ ፖሊካን ላይን ዝበሃል ኣሎ፣ ንኣጋር መሰጋገሪ ተባሂሉ ዝትከል ኣሎ ማለት እዩ። ስለዚ ኣብዚ እውን ቀዳምነት ክትህብ ከም ዝብለካ፣ ክትጥንቀቕ ከም ዘለካ እዩ እቲ ሕንጻጽ እዩ ዝነግረካ ዘሎ። ንሳ እንድሕር ኣልያ፣ ዝኾነ ክልተ ስጉምቲ ናብታ መስመር እንድሕር ኣትዩ ሓደ ኣጋር ቀዳምነት ክትህቦ ኣለካ ማለት እዩ። ቅድሚያ ሂብካ ትኸደ ኣለካ። እዚ ኩሉ እቲ ሕንጻጽ ናይ መገዲ ዝህበካ ሓበሬታ እዩ። ኣበይ ክተቋርጽ ትኽእል፣ ኣበይ ክትእለ ትኽእል፣ ኣበይ ኣይትኽእልን፣ ትኽ ኢልካ ትከይድ ኣለካ ተገዲድካ። ኩሉ እዚ ሕንጻጻት ናይ ጽርግያ ይነግረካ ማለት እዩ። እዚ ምልክታት ንብሎ ዘለና እዚ ኩሉ ታቤላታት ኣብ መገዲ ዘሎ ማለት እዩ። ለይቲ ኣሎ፣ ቀትሪ ኣሎ። ኩሉ ሻዕ ናውቲስታ ጋሻ ይኹን ኣይኹን፣ ምክንያቱ እዚ ታቤላ እዚ ኢንተርናሽናል እዩ። ኣብ ዝኾነ ሃገር ከይድካ እዘን ታቤላ ኣብ ኤርትራ ዘለዋ ኣብ ኣሜሪካ ኣለዋ፣ ኣብ ኤውሮጳ ኣለዋ፣ ኣብ ኤሽያ ኣለዋ፣ ኣብ ካልእ ኣለዋ፣ ኣብ ኩሉ ኣለዋ። ስለዚ ንሓደ ኣውቲስታ ጋሻ ክኸውን ኣይክእልን እዩ። ንሰን እንዳተኸታተለ እዩ ዝኸይድ ማለት እዩ። ንምሳሌ ስቶፕ እንደ ሕጂ ንበል፣ ኣብ ሓደ ቀረና መገዲ ክትኣቱ ከለኻ ወይ መስቀላዊ መገዲ ሲ ስቶፕ ተተኺሉ ይጸንሓካ። እንታይ እዩ ዝብለካ ዘሎ ሕጂ? እዛ ስቶፕ ትብለካ ዘላ ሲ ጠጠው በል እያ ትብለካ ዘላ። ስለምንታይ ጠጠው በል ዝብለካ ዘሎ? ንስኻ ትመጾ ዘለኻ ንእሽቶ መገዲ ስለ ዝኾነ፣ ናብ ዓቢ መገዲ ይሕወስ ስለ ዘሎ፣ ነዞም በዛ ዓቢ መገዲ ዝመጹ ቅድሚያ ሃቦም እዩ ዝብለካ ዘሎ ማለት እዩ። ስለዚ ጠጠው ኢልካ ከይተሃወኽካ የማን ጸጋም ኣብ ዘርእየካ ኢልካ ናጻ ምስ ኮነ ሰጊርካ ትኸይድ። ስቶፕ እናበለካ ከሎ እንድሕር ከይድካ ግን ጠንቂ ናትካ ኮንካ ኣለኻ። ጠንቂ እቲ ሓደጋ ንስኻ ኮንካ ኣለኻ። ኣብ መወዳእታ፣ ጠንቅታት ሓደጋ ፈሊጥና ምስ እንጥንቀቕ እዩ ሳዕቤናት ከነወግድ ንኽእል እሞ፣ ኩልና ተጠቀምቲ ጽርግያ ሕግታት ትራፊክ ብምኽባር ሓደጋታት ንከላኸል። ነቶም ወግሐ ጸብሐ ብመራኸቢ ብዙሓን ፖሊስ ይኹን ብኣኼባታት መልክዕ ዝጉስጎሰሎም ጠንቅታት ሓደጋ ዝኾኑ ተርእዮታት ኣለሊና፣ ብሰንኮም ከጋጥሙ ንዝኽእሉ ሓደጋታትን ሳዕቤናቶምን ንምክልኻሎምን ንምውሓዶምን እጃምና ከነበርክት ለበዋ ቀስተ ድሕነት እዩ። ናይ ዝተሃወኽካ ኣይኮነን። ካብ ተሃዊኹ ዝኸይድ፣ ቀስ ኢሉ ዝኸይድ እዩ ገዝኡ ብሰላም ዝኣቲ። ኣብታ ዝሓሰባ ዕላማ ዝኣቱ ቀስ ኢሉ ምስ ዝኸይድ እዩ ዕላምኡ ዝሃርም ማለት እዩ። ትጎይ፣ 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 ኣበይ ኢኻ እሞ ትበጽሕ? ደሓር ኣብ ሓደጋ ትኣቱ። እንታይ ይብሉ ምሳሌ፣ ተሃዊኸን ደፍኦ እሞ ኮፍ ኢለን ይሓፍስኦ። እዚ ኩሉ ተሃዊኽካ ክትጎይ ውዒልካ፣ እቲ ቀስ ኢሉ ዝመጸ ተሰነይ ኣትዩ ክሓድር ይኽእል። ንስኻ ግን ምናልባሽ ከረን ከይኣተኻ እውን ክትግምጠል ትኽእል ኢኻ ማለት እዩ። ስለዚ ንዘለኣለም ኣብ ምንታይ ኣቲኻ ኣለኻ ማለት እዩ? ሰኣን ትዕግስቲ ጌርካ ቀስ ኢልካ ኣብታ ተድልየካ ቦታ ትበጽሕ፣ ብሰንኪ ታህዋኽ ኣብ ሓደጋ ትኣቱ ማለት እዩ። ሓደጋ ምግምጣል ክኸውን ይኽእል እዩ። ሓደጋ ንስኻ ትሞተሉ ክኸውን ይኽእል። ሓደጋ ካልእ ሰብ ትቐትለሉ ክኸውን ይኽእል እዩ። ሓደጋ እታ ማኪና ሒዝካያ ዘለኻ ትዓንወሉ ክኸውን ይኽእል እዩ። እዚ መኣስ ይተካእ? እዚ ስቅያት እዚ ክረኣየካ ኣለዎ። ኣብቲ ክትጓዓዝ ከለኻ ክረኣየካ። ቀሲንካ፣ ቀስ ኢልካ ዘይትኸይድ እንታይ ገደሰካ? ቀስ ኢልካ ማይ እንዳሰተኻ፣ ሻሂ እንዳሰተኻ፣ እንዳዕረፍካ ዘይትኸይድ። ኣብዚ ከተማ እንድሕር ኮይና ኸዓ፣ እዚ ዘሎ ጻዕቂ እንዳረኣኻ ከለኻ ናበይ ትህቦ? ናበይ ኢኻ? ክተርክበላ እኮ ኢኻ። ቀስ እንዳበል። ኣብ መንጎ 10 ደቂቕን ኣብ መንጎ 5 ደቂቕን እኮ ኢኻ ዘየድሊ ሓደጋ ትፍጽም ዘለኻ ማለት እዩ። ስለዚ ብሰላም ወፊርካ ብሰላም ክትኣቱ እንድሕር ኮይኑ ትዕግስቲ፣ ሕግታት ኣኽቢርካ፣ ካብ ኩሉ ተቖጢብካ፣ ሓደጋታት ከም ዘሎ ኣቂድምኻ እንዳረኣኻ፣ ካብቲ ሓደጋ ንኽትድሕን፣